ክርስቲያኖ ሮናልዶ ዋላ እኮ አፍቃሪት ሒዙ እንተወለደላ ክሳብ ሕጂ ንምንታይ መሰዲኡ ከም ዝነብር ትፈልጡ ዶ? ክርስቲያኖ ሮናልዶ ንጉስ ኩዕሶ እግሪ እዚ ሎሚ ብፍሉይ ክእለቱን ብቕዓቱን ዓለም እትምስክረሉ ግለሰብ ትማሊ ኣድኡ ንክትወልዶ ድሌት ኣይነበራን። ስለምንታይ እቲ ጉዳይ ከምዚ ነበረ? ኣዶ ክርስቲያኖ ሮናልዶ ምስ ሓደ ብዛዕባ ኩነታት ሓዳር ዘይጨንቆ ወጋሕቲ በለይቲ ኣብ መስተ ሂወቱ ሙሉእ ዘሕልፎ ዝነበረ በዓልቲ ቤታ ተፀንቢራ ሰለስተ ቆልዑ ወሊዳ እያ። እዞም ቆልዑ ዝበልዕዎን ዝሰትይዎን ዘይብሎም እንዳሃለዉ ራብዓይ ቆልዓ ምውሳኽ ልክዕ ኮይኑ ኣይተሰማዓን ነይሩ። ኮይኑ ግና እቲ ዝምርምራ ዝነበረ ዶክተር እዚ ጥንሲ ንኽትንፅሎ ኣብ ዝማኸረትሉ እዋን ከምዚ ይበላ፣ እዚ ዕሸል ምናልባት ንዓኺ ክርሕሰኪ ይኽእል እዩ፣ ደጋፊኺ እውን ክኸውን ይኽእል እዩ ኢሉ ብሓሳብ ኣእመና። ሳላ እዚ ዶክተር ከዓ እዚ ሎሚ እንፈልጦ ንጉስ ኩዕሶ እግሪ ክርስቲያኖ ሮናልዶ ተወልደ። ከም ማንም ወዲድኻ ሕብረተሰብ ከዓ ድኽነት ብደንበ ዝተማቒሩ ዓበየ። ዕድሚኡ ናብ 7 ዓመት መሰበለ ምስ ኩዕሶ ፍቕሪ ሓደሮ፣ ቀስ ብቐስ ከዓ እናመለኻ ቀጸለ። ድሕሪ ዓመታት ከዓ ጽቡቕ ዕድል ኣጓነፎ። ነዚ ዕድል ብምጥቃም ከዓ ድኽነቱ ተፃዊሩ ሓያል ፃዕሪ ዝተመልኦ ዓወታት ኣመዝገበ። ደኺመ ረብሪበ ከይበለ ወጢሩ ፅዒሩ ናብዚ ዘለዎ ደረጃ ክበቅዕ ኽኢሉ እዩ። እዚ ኩሉ ዓወታት ንኸመፅእ ናይ ድዩ ሓያል ፃዕሪ ነይሩ እዩ። እቲ ትማል ንኸይውለድ ትፅዕር ዝነበረታ ድኡ ውላዳ ከይጠሚ ንሳብ ጥሚታን እንዳሓደረት ትምግቦም ነይራ። ዓወታት ክርስቲያኖ ሮናልዶ ንኽተስምር ንሓደ ታኬታ ጫማን ምግዛእ ኣዋርሒ ዝኣኽሉ ናይ ገዛ ሰራሕተኛ ኮይና የሕሊፋቶ እያ። እቲ ክርስቲያኖ ሮናልዶ ክሽፍኖ ዝግባእ ስራሕ በዓላ ድርብ ናሰርሐ ትኩረቱ ኩሉ ናብ ኩዕሶ ንኽገብር ሓጊዛቶ እያ ወዘተ እኖ እትገብሮም ኩሉ ገይራትሉ እያ። ለዛ እውን ካብ መጠን ንላዕሊ ካብዛ ጠንካራ ኣደ ስለ ዝተምሃረ እዩ ከዓ ክርስቲያኖ ሮናልዶ ጠንካራ ዝኾነ። ነዚ ኩሉ ዘሕለፈት ኣደ ከዓ ካብቲ ዝነበርዎ ናይ ድኽነት ገዛ ኣውፂኡ ኣብ ናይ ቤተ መንግስቲ ዝመስል ገዛ ኣንቀባሪሩ ዘንብራ ዘሎ። ካብ ብእግሪ ምኻደ ውፂኡ ድማ ዓመታዊ ዝቀያየራ መኻይንን ናይ ግሊ ኣውሮፕላንን የሻራሽራ ዘሎ። እዚ እውን ንኣዶ እንትውሕዳ እዩ። ካብ ምሒር ፍትወተ ድኡ ዝተለዓለ ነዛ ፍቃሪቱ ኣብ ናይ ኣድኡ በርዝደይ ብዘይ ምምፃእ ጥራሕ ክሳብ ምፍልላይ ዝኣክል እውን በፂሑ እዩ። ብጣዕሚ ዝገርም ኮይኑ ግና ክርስቲያኖ ሮናልዶ ክሳብ ሕዚ ነታ ኣፍቃሪቱ ኣይተመርዐዋን። ዋላ እኳ ቆናጂ ቆልዑ ተወለደላ፣ ንምንታይ ግን ዘይተመርዐዋ? እዚ ንባዕለይ እውን ዝገርመኒ ሕቶ እዩ። ንምንታይ መስለኩም ዘይተመርዐዋ? እስኪ ርእቶኹም ኣብ ኮመንት ፀሓፉለይ። ክቡራት ቤተሰብ ኣብ ቀጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ ተመኒ። ቻው ቻው።